ሰላም አመላ ዓለም ትርከቡና ቻናል ተከተልተይ ከመይ ቀኒኩም ኩሉ ሻዕ ንትህቡን ይሃናጽ ርእቶ ካብ ልብ እንዳመስገንኩ ሎሚ ድማ ሂዘልኩም ዝመጻኹ ጥቅምታት አህምልቲ ኣብ አካላትና እንታይ እዮም ዝብል እዩ ባርክስ ኩብራትና ቻናል ተከተልተይ ከምቲ ልሙድ ክሳብ መወዳእታ ሓቢርኩም ንክጸንሑ እድመኩም ከምኡን ንቻናለይ ሓድሽ ትስኹምኩ ሰብስክራይብ ብምግባር ምልክት ደወል ብምጽዓን ኩሉ ሻዕ ንኣኹም ይጠቅም ዝበልክዎ ቪድዮ ኣብ ዝጸነሉ ግዜ ናባኹም ቀልጢፉ ይበጽሕ ማለት እዩ። ጥቅምታት አህምልቲ ኣብ አካላትና ወሃዲ አይሮን ምዘጋጥመና ጸጉርና ክረግፍ ይረአይ። ስለዚ ከም ስፒናች ዝኣመሰሉ ቀጠልያ አህምልቲ አይሮን ኣብ ነብስና ንክፍጠር ስለዝህግዙ ጸጉርና ካብ ምርጋፍ ይከላከሉ። ብተወሳኺ አህምልቲ መጠን ሂሞግሎቢን ኣብ ደምና ንምትእርራይ ይህግዝ። አህምልቲ ብዘለዎም መዓዛዊ ትሕዝቶታት ንጥዕና ነብሰ ጡራት ኣዝዩ ጠቃሚ እዩ። ሓንቲ ኣደ ኣብ ግዜ ጥንቲ ከጋጥምዋ ንዝክእሉ ህማማት ጸቅጢ ደም፣ ሽኮርያ፣ መንሽሮ፣ ህማም ልቢ ይከላከል። ክኢላታት ጥዕና ከም ዝህብርዎ ኣብ ክንዲ ሓደ ዓይነት መግቢ ጥራሕ ሙሳድ ዝተፈላለዩ ዓይነት መግቢ ምምጋብ ኣብ ጥዕናና ብዙሕ ጥቅምታት ኣለዎ። ኣብ መዓልታዊ ህይወትና ቀጠልያ አህምልቲ ነዘውትር እንድህር ኮይና እድመ እናወሰኽና ኣብ ንከደሉ እዋን ነብስና ዱልዱል ክኸውን ይህግዙ። ቀጠልያ አህምልቲ ነቲ ኣብ ግዜ እርጋን ኣብ ገጽና ዝርአይ ምእጣር ናይ ቆርበት ይከላከል። ብተወሳኺ እውን ቀጠልያ አህምልቲ ንቆርበትናን ገጽናን ካልእ ክፋል አካላትና ኣብ ምህዳስ እውት ተራ ኣለዎም። አህምልቲ ዝለዓለ መጠን አንቲኦክሲደንት ይውንኑ። ከም ስፒናች ዝኣመሰሉ ቀጠልያ አህምልቲ ቫይታሚን ሲን ኢን ስለዝውንኑ ንቆርበትና ካብ ውሽጣዊ ነድርን ህማምን ይከላከሉ። ዝበዝሁ አህምልቲ ስብህን ካርቦሃይድሬትን ስለዘይብሎም ምስ ተመገብናዮም ኣብ አካላትና ካሎሪ ኣይውስኹን እዮም። ከምኡ ስለዝኾነ እምበኣር ሚዛን ሰብነትና ንምቁፅጻር ኣዝዮም ሓገዝቲ እዮም። ስለዚ ኣብ መዓልታዊ ህይወትና ዘይተመስርሑ አህምልቲ ምምጋብ ዝበለጸ ምዃኑ ምግንዛብ የድልየና። ቀጠልያ አህምልቲ ቀንዲ ምንጭ ናይ ቫይታሚን ኬ እዮም። ናይ ቫይታሚን ኬ ትሕዝቶ ዘለዎ ምግብታት ኣስናና ኣዕጽምትናን ኣብ ምድልዳል ዓብዪ ኣበርክቶ ኣለዎ። ብዝያዳ ኣብ ሱሳታትን ልዕሊኡን ዕድመ ዝርከቡ ደቂ ኣንስትዮ አህምልቲ ምምጋብ ምስ ዘዘውትራ ኣዕጽምተን እንዳደልደለ ክኸይድ ይክእል። ናይ ቫይታሚን ኤ ትሕዝቶ ዘለዎ አህምልቲ ምምጋብ እውን ንናይ ምርኣይ ክእለትና የመሃይሾ እዩ። ኣብ ንኡስ ዕድመ ዝርከቡ ቆለውዕ ቀጠልያ አህምልቲ ብስሩዕ ምስ ዝምገቡ ናይ ምርኣይ ክእለቶም ኣብ ጽቡቕ ደረጃ ንክህሉ ይህግዞም። ስለዚ ካብ ዓይንና ምስ ደከመ ዝተፈላለዩ ናይ ዓይኒ መድሃኒታት እንወስድ ኣቀዲምና ቀጠልያ አህምልቲ ምምጋብ ክነዘውትር ዝበለጸ እዩ። ቀጠልያ አህምልቲ ብትሕዝቶ ቫይታሚን ቢ ኮምፕሌክስ እውን ኣዝዮም ሃብታማት እዮም። ካብ ጸቅጢ ብዝተፈላለዩ ምክንያት ካብ ዝመጹ ህማማት ርእስን ረሲእን ድማ ይከላከል። ኣብዚ ቀረባ እዋን ዝተካየደ መጽናዕቲ ከም ዝህብሮ ቀጠልያ አህምልቲ ዝለዓለ መጠን ማግኔዚየም ይውንን። ጉድለት ማግኔዚየም ድማ ኣብ ጥዕና አካላትና ከቢድ ሳዕቤን ከከትል ይክእል። ኣዝማ፣ ህማም ልቢ፣ ምጭባጥ ናይ ጨዋዳታት፣ ጭንቀትን ምሽቃልን ገለ ካብቶም ብወሃዲ ማግኔዚየም ዝክሰቱ እዮም። ስለዚ ካብዞም ጥዕናዊ ጸገማት እዚኣቶም ንክንድህን እንተኮይና ቀጠልያ አህምልቲ ምምጋብ ኣዝዩ ጠቃሚ ምዃኑ ምርዳእ የድሊ። ኣብ ውዑይ ኩነታት ኣየር ኣካላትና ስለዝጸምእ ፈሳሲ ብዙሕ ንክንሰቲ ንግደድ ኢና። አህምልቲ ከዓ ኣብዚ መስርሕ ዓብዪ ኣበርክቶ ኣለዎም። አህምልቲ ቀንዲ ምንጪ ማይ ብምዃኖም ንነብስና ካብ ጽምዓትን ድርቀትን ይከላከሉ። ስለዚ ኣብ አህምልቲ ዝርከቡ መዓዛታት ኣካላትና ዝተማልአ ጥዕና ንክህልዎ ይህግዘና። መዓልታዊ አህምልቲ ምስ እንምገብ ንናይ ነብስና ተጻዋርነት የደልድሉን ስርዓተ ምህቃቅ ምግቢ አካላትና ብግቡእ ንክሰርሕ ንህግዘለና ማለት እዩ። ብተወሳኺ አህምልቲ ንሸውሃትና ከም ዝከፍቱልና ምርዳእ የድሊ። መዓልታዊ ሓደ ኩባያ ዝኣቀኑ ቀጠልያ ሕብሩ አህምልቲ ምምጋብ ንተክእሎ ሓደጋታት ህማም ልቢ ብ26 ሚእታዊት ከጉድሎ ከም ዝክእል
ሓድሽ ተካይደ መጽናዕቲ አብሪሁ እቲ ኣብ 50,000 ሰባት ተካይደ መጽናዕቲ እቲኦም ዝበዝሑ ቀጠልያ ሕብሩ ኣሕምልቲ ዝምገቡ ሰባት ዝተሓተ ኣቀንጸቅቲ ደም ክምዝግበሎም ከሎ ዝተሓተ ተክእሎታት ሓደጋ ሕማም ልቢ እውን ተሪኡሎ ቀጠልያ ኣሕምልቲ ኣብ ንምገበሉ ግዜ ናይትሪክ ኣሲድ ዝበሃል ምራቅ ዘፍሪ ኮይኑ ኣብ ምራቅ መትንታት ደም ብምግፋሕ መጠን ጸቅጢ ደም ኣብ ምጉዳል ዓብይ ተራ ከም ዝፃወት ክኢላታት ጥዕና ሓቢሮም መብዛሕትኡ ሰብ ካብ ዝወስዶ መዓልታዊ ምግቢ ኣሕምልቲ ከምቲ ዝድለይ ኣይኮነን ከም ዝብልዎ ውሁድ ካሎሪ ዘለዎ ምግብታት ግናኸ ብዙሕ ካልእ ጥቅሚ ዝህቡ ከም በዓል ቫይታሚንን ፕሮቲንን ዝህቡ ምግብታት ንነብስና የድልዩ እዞም ዓይነት ምግብታት እምበኣር ኣሕምልቲ እዮም ኣሕምልቲ ልክእ ከም ፍረታት ትሁት መጠን ስብሒ ግናኸ ብዙሕ መጠን ቫይታሚን ፕሮቲን ኣለዎ ኩሎም እቲዮም ቀጠልያ ይኹኑ ብጫ ኣሕምልቲ ዘይተኣደነ ካልሲየምን ማግኒዚየም አይረን ቫይታሚን ቢ ቫይታሚን ሲ ቫይታሚን አን ቫይታሚን ኬን ኣለዎም ልክእ ከም ፍረታት ኣሕምልቲ አንቲኦክሲዳንት ማለት ካብ ጸቅጥን ሕማም መንሽሮን ክከላኸል ይኽእል ብፍላይ ከዓ ደረጃ ኣሕምልቲ ምብላዕ ሕማም ናይ ምክልኻል ኣቀን ከህብትም ይኽእል ከምኡ እውን ኣሕምልቲ ፋይበር ስለ ዘለዎ ነብስና እኩል ፈሳሲ ንክህልዎ ኣብ ግዜ ቀልቀል እውን ንከንሽገር ይሕግዘና ኣሕምልቲ ንዘውትር እንተኮይና ግና ነብስና ብቀሊሉ ክትህኖ ክዋፈር ይኽእል እዩ እዚ ድማ ክብደት ኣብ ምንካይ ይሕግዝ ብተፈጥሮ መገዲ ዝበቆለ ወይ ድማ ባዮ ኣሕምልቲ ክንመርጽ እንተኽኢልና ካብቲ ብዘመናዊ ኣገባብ ዝዓበየ ዝያዳ ይምረጽ ባርከት ክብራትና ቻናል ተከተልተይ ካፍቲ ዝረከብክዎ ጽሑፍ ንሎሚ ከካፍለኩም ዝፈተኹ ነዚ ይመስል ትፈትዎ ኢለ ተስፋ ገብር ከምኡውን እዚኣ ቪድዮ ንካልኦት ተጠቅምያ ተምህርያ እንደሪልኩም ንመቅረብትኩም ሼር ብምግባር ኣካፍልዎ ባርከት ክብራትና ቻናል ተከተልተይ ኣብ ቀጻሊ ቪድዮ ስጋም ንራኸብ ካብ መጀመርያ ክሳብ መወዳእታ ሓቢርኩም ስለ ጸናሕኩም ካብ ልቢ እንዳመስገንኩ ብብዘለኹምሞ ሰሰናዩን ጠጠሙን ትምኒልኩም ብሩክ መዓልቲ